ሰላም እዛ ኸበርኩም ተኸታተልትና ከመይ ትውዕሉ እምበር ከስናይ ሰዓቲ ዜናታት ይሰመፀኩም ኣለኹ መጀመርታ ግን ኣርእስተ ዜና ምርሃውን መትከልን ተመራሪሖም ድሕሪ ምእታዎም ምራዊ ብጫማ ወሲዶም መንገዲ ኣየር ኢትዮጵያ ብኤርትራ ዝተገብረ እገዳ መልሲ ይብሉሎም ፓሪስ ንኦሎምፒክ 75,000 ወታደራት ከም ዘዋፈረት ተገሊጾም ባይደን ካብ ምርጫ ድሕሪ ምንሰሓቡ ኣብ ዝሃቦ ፈላማይ መብርሂ ገለ ሓቅታት ተጎስዮምን ካልእን ዝብሉ ዜናታት ሒዝና መፂናኩም ኣለና ሰናይ ምክትታል ምርሃውን መትከልን ተመራሪሖም ድሕሪ ምእታዎም ምራዊ ብጫማ ወሲዶም ኢንዶኔዥያ ብዘንገደቶ ደረጃ 2-2 ዝልክዕን 4 መድረኻት ዝሸፈነን ቱር ዲ ባኑዋንጊ ሊጀን ኣብ ራብዓይትን ተሪር ዓቐበታት ዝወፀትን መድረኽ ኤርትራውያን ተቐዳደምቲ ምርሃዊ ቅዱስን መትከል ኢዮብን ተመራሪሖም ቀዳማይን ካልኣይን ተርታ ድሕሪ ምሓዞም ምርሃዊ ቅዱስ ዓውት ብጫማ ብምዃን ወዲኦም ሓያል ዓቐብ ናይ ሚድያ ብቕዓት ዘለዎም ምኩር ፕሮፌሽናል ተቐዳዳማይ ምርሃዊ ቅዱስ ብዝፈፀሞም መጥቃዕቲ ን162.8 ኪሎ ሜትር ንበይኑ ب4 ساعات 34 دقيقة 56 كاليتن مسودو ود هاجرون كلبون متكل إيوب دما بحد دقيقة 13 كاليتن نبينو كالاي ترتحيزو بس مسرت مراه قدس متكل إيوب بدمر جزي 9 خاليت بليتو أو تزور كوينو متكل دما كالاي ترتحيزو وديوم تسفو من سيتغرد ماي كلب 7-11 إيفن يمانة أبزخ كاد زغني زور حيال بقعت بمصبراق متاي بلوز كم سخون أمسكرو بتمساسلون أب حنتي كلب مسوز كردم إيرترا تغرد ماي أخليلو قبري وات መንገዲ ኣየር ኢትዮጵያ ብኤርትራ ዝተገብረ እገዳ መልሲ ይብሉሎም ኤርትራ ነቲ ካብ ናብ ኣስመራ ክካየድ ዝጸንሐ በረራታት መንገዲ ኣየር ኢትዮጵያ ክቋርጽ ድሕሪ ምውሳና እቲ መንገዲ ኣየር ረቡዕ 24 ሓምለ ኣብ ዘርግሖ ሓበሬታ በረራ ክቋርጽ ዝገልጽ ሓበሬታ ከም ዝተቐበለ እንተኾነ ምኽንያት ናይቲ ውሳነ እንታይ ምዃኑ መብርሂ ኣይተዋሃበንን ኢሎም ስለዝኾነ ድማ ካብ በዓል መዚ ሲቪል ኣቪዬሽን ኤርትራ መብርሂ ከም ዝሓተተ ብምግላጽ ዝኾነ ዓይነት ጸገም ብምሕዝነትን ብቕልጥፍን ንምፍታሕ ድልዋት ኢና ኢሎም እዚ ይኹን እምበር ሲቪል ኣቪዬሽን ኤርትራ ብቲ መንገዲ መንግስታዊ ጋዜጣ ሃገር ኣብ ዘርግሖ ሓበሬታ ካብቶም በቲ መንገዲ ኣየር ኣቢሎም ካብ ናብን ኤርትራ ንዝኸዱ ገያሾ ክወርድ ፀንሓ ኢሉ ዝዘርዘሮ ዝተፈላለየ በደላት ከም ምኽንያት እቲ ውሳኔ ብዝርዝር ኣመልኪትዮም እቲ መንገዲ ኣብ ልዕሊ ካብ ናብን ኤርትራ ዝንቀሳቐሱ ገያሾ ክወርድ ዝፀንሐን ዘሎን ዘይንቡር ንግዳዊ ንጥፈታት ብፍላይ ድማ ስልዒት ዘይፍትሐውን ዘይርትዐውን ናህሪ ዋጋታት ምስራቅ ምዕናው ምጥፋእ ምቱር ምድን ጓያት ባልጃታትን ገያሾን ካልእን ክፍጸም መጽንሖ ገሊጾም ብተወሳኺ መንገዲ ኣየር ኢትዮጵያ ጉድለታቱ ክእርምን ንግዳያት ካሕሳክ ክኸፍልን ብወገን በዓል መዚ ሲቪል ኣቪዬሽን ዝቐረበሉ ሕቶ ዓሽሽ ከም ዝበለ ጠቒሶም በዚ መሰረት እቲ መንገዲ ኣየር ካብ 30 መስከረም 2024 ጀሚሩ ካብ ናብን ኤርትራ ከካይዶ ዝጸንሐ በረራታት ክቋርጽ ተወሲኑ ከም ዘሎ ብምሕባር ኩሎም ገያሾ መንገዲ ኣየር ኢትዮጵያ ጉዕዞኦም ከይሰነኸል ብእዋኑ ኣማራጺታት ከናዲ ተላቢዮም እዞም ምኽንያታት ናብቲ ናብ መንገዲ ኣየር ኢትዮጵያ ኣብ ዝተለኣኸ ደብዳቤ ተጠቒሶም ድዮም ዝብል ግን ዛግት ዝተረኽበ ወግዓዊ ሓበሬታ የለን ብዙሓት ተጓዓዝቲ ድማ ዋጋት መንገዲ ኣየር ካብ ንቡር ንላዕሊ ዝተጋነነ ከም ዝኾነ ብምሕባር መረሮም ክገልጹ ጸኒሖም እዮም እቲ መንገዲ ኣየር ኣብ 2018 ዳግም በረራ ክጅምር እንከሎ ንኣብነት ካብ ናብን ኣስመራ ናይሮቢ $400 ዘኽፍል ዝነበረ ኣብዚ እዋን ልዕሊ $1,300 ከም ዝደየበ ዝፍለጥ ኮይኑ ኣብ ካልኦት መስመራት እውን ብተመሳሳሊ ዋጋ ኣመና ክቡር ከም ዝኾነ ክንገር ጸኒሑ እዩ ብዘይካዚ ቅድሚ ሕጂ ኣብ ኣዲስ ኣበባ ናብ ኣስመራ ዝግበር ጉዕዞ 1 ሰዓትን 4 ደቂቃን ዝወስድ ኮይኑ ዋጋ ትኬት ኣስታት $1,000 በፂሑ ዝብል መረራታት ክስማዕ ጸኒሑ ነይሮም ብፍላይ ቅድሚ ለበዳ ኮሮና ቫይረስ ነበረ ዋጋ ብምጥቃስ ተጓዓዝቲ ትሕጂ ዘሎ ዋጋታት ኣመና ተጋንዩ ክብሉ ጸኒሖም እዮም መንገዲ ኣየር ኢትዮጵያ ነዛ መልኪቱ ኣብ ዝሃቦም መልሲ ድሕርቲ ለበዳ ኣብ ዋጋ ቲኬት ወሰኽ ከም ዝተረኣየ ሓቢሮም ይኹን እምበር ቅድሚ ለበዳ ኮሮና ቫይረስ ነበረ ዋጋ ቲኬትን ሕጂ ዘሎን ብዙሕ ፍልልይ የብሉን ዝበለ ኮይኑ ኣብቲ ግዜ እቲ ንሓደ በረራ $279 ከም ዝነበረ ኣዘኻኺሩ ነይሮም እቲ መንገዲ ኣየር ንልዕሊ 75 ዓመታት ንኣፍሪቃውያን ናብ ሓደ ንምምጻእ ጻዕሪ ክገብር ከም ዝጸንሐ ብምግላጽ ንኣፍሪቃውያን ወገናትና ንምምዝማዝ ዕላማ የብልናን ኢልዮም ኣብ ዝሓለፈ ዓመት መንገዲ ኣየር ኢትዮጵያ ኣብ ኤርትራ $2.5 ሚልዮን ኣብ ናይጀርያ ኸ $80 ሚልዮን ከም ዘተተሓዞ ማዕከናት ዜና ኢትዮጵያ ገሊጸን ነይረን ነዚ ኣመልኪቱ ቢቢሲ ዘዘራረቦ መንገዲ ኣየር ኤርትራ ነበር ኣቶ ክብሮም ዳፍላ ኣብ ኤርትራ ዶላር ኣብ ነጻ ዕዳጋ ይርከብን እዩ ንግዳዊ ባንክን ሃገራዊ ባንክን እውን ምስ ዘሎ ሕፅረታት ብዶላር ክንበኩም ኢና ኢሎም ዝሰማምዑ ኣይመስለንን ክብል ገሊጹ መንባሩ
يذكر دحر عرق سلام ኤርትራን ኢትዮጵያን መንገድ አየር ኢትዮጵያ ነበርታ በራኽ ጅምርን ከሎም ስዝነበረ ውዕውዕ ስምዒት ፖለቲካዊ ድፊት ከም ዝነበረ ዝገለጸ ተኽብሮም መንገድ አየር ኢትዮጵያ ትምስ ክፍሊት ዝተኣሳሰር ክፍሊት በፖለቲካዊ ዝርብ ክፍትሐሎም ከም ዝጽበዩ ኣተንቢዩ ነይሮም ቀዳማይ ሚኒስተር አብይ ናብ ስልጣን ምስ መጸ ክልታዊ ዝምድናተን ሃገራት ምምሕያሽ ከርኢ ብምጅማር መንገድ አየር ኢትዮጵያ ብ18 ሐምለ 2018 ናብ ኣስመራ በረራ ክካየድ ጀሚሮም ካብቲ እዋናት ሒዙ ኸኣ እቲ መንገድ አየር በስሩዕ ካብን ናብን ኣስመራ በረራታት ከካይድ ጸኒሖም ኣብቲ እዋን መራሕቲ ክልቲአን ሃገራት ዲክላሬሽን ኣስመራ ዝተባህለ ስምምዕ ተፈራሪመን ኢና ነዚ ስዕቡ ድማ ተቋሪጾም ዝነበሩ ኣገልግሎታት መጓዓዝያ ንግድን ቴሌኮሙኒኬሽን ናብ ንቡር ክምለሱ ዕድላት ተፈጢሩ ነይሮም ባይደን ካብ ምርጫ ድሕሪ ምንሰሓቡ ኣብዝሃቦ ፈላማይ መብርሂ ገለገለ ሓቅታት ተጎሲዮም ተባሂሎም ፕሬዚደንት ኣሜሪካ ጆ ባይደን ብሰንበት ካብ ዳግም ምርጫ ኣሜሪካ ከም ዘንሰሓበ ወግዓዊ ካብ ዝገብር ንድሕር ትማል ምሸት ወግዓዊ መብርሂ ይብሎም እዚ ኣብ ታሪክ እታ ሃገር ብኸመይ ከም ዝፍረድ ብቑዕ መብርሂ ክህበሉ ትፅቢት ዝግበረሉ ዕድል ነይሮም ብዛዕባ እዚ ኣብ ግዜ መሪሕነቱ ዝዓወቶም ብዛዕባ ሕያዋይ ድሕረ ባይቱ ተዛሪቦም ኣሜሪካውያን መጻ ዲሞክራሲ ኣብ ኢድኩም እያ ክብል እውን ወሲኹ ገሊጾም ፕሬዚደንታዊ ምርጫ እታ ሃገር ሕደት ኣዋርሕ ምስ ተረፎ ስለምንታይ ካብ ውድድር ዳግመ ምርጫ ኣሜሪካ ከም ዘንሰሓበ ፈላማይ ፕሬዚደንት ኮይኑ ግን ኣይተዛረበን ዘሎ መጽሓፍቲ ታሪክ ዘገድሰንካ ንስዩ ነይሮም ተናኺፎ ኣሕፊሱ ርእቶ ሂቡ መሰረታዊ ምክንያቱ ድማ ካብ ዙርያ እቲ ዝተዘራረቦ ምርዳእ ንህዝብን ተዓዘብትን ገዲፎሎም ኣብ ቀረባ ሰሙናት ኣብ ውሽጢ ውድበይ ሕብረት ክፈጥር ከም ዘለና ግልጽ ኮይኑ ዝበለ ባይደን ኣብ መንጎ ዲሞክራት ሽግ መሪሕነት ናብ ሓድሽ ወለዶ ከነሰጋግር ኣለና ዝብል ድሌት ከም ዝተንጸባረቐ ሓቢሮም ባይደን ብዛዕባ ዝዓወቶም ነገራት ብዝርዝር ክዛረብ እንከሎ እዚ ዳግም ንኽምረጽ እውን የኽእሎ ከም ዝነበረ ጠቒሱ ግን ድማ ዲሞክራሲና ንምዕቃብ ዝኾነ ነገር ከዕንቅፈና የብሉን እዚ ውልቃዊ ባህጊ እውን የጠቓሊሉ ኢሎም እቲ ከይተዛረበሉ ዝተረፈ ግዳይ ትቐንዲ ካብቲ ውድድር ንኸንሰሓብ ዝደፍኦ ምኽንያት እዩ ብዙሓት ኣብቲ ኣብ ሕዳር ዝካየድ ምርጫ ብዶናልድ ትራምፕ ክሳዕዱ ዝብል ግምት ነይርዎም እዚ ድማ እዩ መብዛሕትኦም ኣባላት ሰልፊ ዲሞክራት ባይደን ንኽወፅእ ጸቕጢ ክገብርሉ ዝደፍኦም እቶም ዝእከቡ ዝነበሩ ርእቶታት ህዝቢ ኣዝዩ ዝሕፍር ኣፈጻጽማ ፈላማይ ክትዕ ባይደን ኣብ ውሽጢ እቲ ሰልፊ ዝነበረ ጸቕጢ ተደሚሩ ባይደን ኣብቲ ምርጫ ክዕወት ዘኽእሎ ወላ ሓደ መንገዲ ይነበረን እቲ ፕሬዚደንት ዋላ እውን ከምኡ እንተዘይበለ ሕፁይ ሪፐብሊካን ፕሬዚደንት ኣሜሪካ ነበር ዶናልድ ትራምፕ ግን ኢልወሎም ረቡዕ ባይደን ንህዝቡ ሃገር መልእኽቲ ዕድመ ምሕላፉ ሒደት ሰዓታት ዶናልድ ትራምፕ ኣብ ኖርዝ ካሮላይና ኣብ ዝገበሮ መድረኽ ጎስጓስ ባይደን ብከቢድ ይሰዓር ስለ ዝነበረ እዩ ኣንሰሓይቡ ክብል ተዛሪቦም ድሕሪኡ ንካማላ ሃሪስ ከትክዕ ጀሚሩ ንሳ ጽልልቲ ሕልፊ ጸጋማዊትን ድሕሪ ነፍሲ ወከፍ ባይደን ዘውረዶ ዕንወት ዘላ ልዕለ ሊበራዊት ሓይልን እያ ኢሎም ሓደ መወዓውዒ ካማላ ሃሪስ ነቲ ርኡይ ኣእምራዊ ውድቀት ናይቲ ፕሬዚደንት ኣብ ምሽፋን ተሓባባሪት ምዃና ክገልጽ እንሕዮም ባይደን ግን ነቲ ኣብ ልዕሊ ምኽትሉ ዝወርድ ዘሎ መጥቃዕትታት ንምክልኻልን ንምንጻግን ፕሬዚደንታዊ ግቡእ ንምፍጻም ኣብ ስልጣን ክቕጽል ዘሎ ስክፍታታት መብርሂ ክረክብ ንምግባር እቲ ትማሊ ብቴሌቭዥን ክመሓላለፍ ዝተገብረ መግለፂ ዝሃቦ ዕድል ከይተጠቀመሉ ሓሊፍሎም ኣብ መወዳእታ ብዛዕባ ሕፅይቲ ክትከውን ዘጽደቐላ ካማላ ክዛረብ እንከሎ በዓልቲ ሙሉእ ተመክሮ ሓያልን ዓቕሚ ዘለዋን እያ ብምባል ጥራይ ይንኢድዋ እዚ ድማ ሃሪስን ጉጅላን ኣብ ዝቕጽል መዓልታት ብኸመይ ነቲ ካብ ሪፐብሊካን ዝውሕዝ ዘሎ መጥቃዕትታት ክምክቱ ይኽእሉ ክጣበቡ ከገድዶም እዩ ብዛዕባ ውርሹ ዝሻቐል እንተኮይኑ ድማ ካብዚ እንድሓር ካብ ዝገበሮን ላዕሊ ዓወት ወይ ውድቀት ካማላ ሃሪስ ኣገዳሲ ክኸውን እዩ ታሪክ ድማ ክቡር መስዋዕቲ ዝኸፈለ ሰብ ወይ ብነብሰ ፍትወት ነዊሕ እዋን ስልጣን ብምሓዝ ንውድቡ ኣብ ሓደጋ ዘእትወ ሰብ ብምባል ክፈርዶ ክኸውን እዩ ፓሪስ ንኦሎምፒክ 75,000 ወታደራት ከም ዘዋፈረት ተገሊጹ ነቲ ኣብ ዝመጽእ መዓልታት ዝጅምር ኦሎምፒክ 2024 ንምክትታል ዜጋታት ዝተፈላለየ ሃገራት ኣብ ዝተፈላለዩ መስሕባት ቱሪዝም ፓሪስ ይርከብሎም እቲ ኣዝዩ ህቡብ ዝኾነ ሩባሲን ካቴድራል ሮተርዳምን ካልኦት መስሕባት በጻሕትን ንብዙሓት ክያሾ ተኸቢቦም ይረኣዩ ይኹን እምበር እዞም ከምቲ ልሙድ ክፉታት ኣይኮኑን እዚ ድማ ነቶም በጻሕቲ ዓዲ ጽቡቕ ዜና ኣይኮነን ኩሎም ብፖሊስ ይሕለውሎም ናብ ሩባሲን ንምኻድ ኮድ QR ዝተሓተተት ሜክሲካዊት ጋሻ ብሕርቃን ከወድ የብለኝ ክትብል መሊሳ ፖሊስ ግን ኣዝዩ ጽዑቕ ሓለዋዮም ዘካይዱ ዘለዉ ኣብ ከባቢ ኣይፋል ታወር ዘለዉ ፖሊስ እቲ መንገድን ኣጋር ዕፁብ ስለ ዝኾነ ሰባት ካልእ መንገዲ ክጥቀሙ ይነግሮም ኣለዉ እዚ ኩሉ ኣካል እቲ ጽባሕ ዝካየድ መኽፈቲ ስነ ስርዓት ፓሪስ ኦሎምፒክ እዩ ኣብቲ ዕለት ኣትሌታት ብሩባሲን ኣቢሎም ክሓልፉ ከለዉ ድሙቕ
ኣቀባብላ ክግበረሎም እዩ ነዚ ድማ ፖሊስን ወታደራትን እቲ ሃገር ምድላዋት ይገብሩሎም ፕሬዚደንት ኢማኑኤል ማክሮን ኣብ ውሽጢ ዓሚቕ ሓጎስ ኮይኑ ድልዋት ኢና ኢሎም ፈረንሳ ኦሎምፒክ ፓሪስ ክሳብ ዝውዳእ ንኹነታት ጸጥታ ዝከታተሉ 75,000 ወታደራት ኣዋፊራ ኣላ ኣብ ታሪክ እቲ ሃገር ኩናት ኣብ ዘይብሉ እዋን ክንዲ ዝኣክል ሰራዊት ክዋፍር እዚ ናይ መጀመርታ እዩ መንገድታትን መስመራት ባቡርን ተዓጽዮም ይርከቡ 44,000 ሓጹራት ጋ ተዳልዮም ኣለዉ ኣብ ፓሲንን ከባቢን ክጓዓዙ ዝደለዩ በጻሕቲ ብኪውኣር ኮድ ጥራዮም ክሓልፉ ዝኽእሉ ወትሩን በጻሕቲ ክፍቲ ዝኾነት ፓሪስ ሕጂ ተዓፀያ ዑመር ቤን ዓብደላ ዝተባህለ ወዲ 25 ዓመት ኣሳሳይ እዚ ከባቢ ከምዚ ጸሚሩ ይፈልጥኒ ቁሩብ ጭንቀት ኣሎ 900 ዓማዊልና የለውን ኢሎም ሰብ መዚ ፈረንሳ ቶም ካብ ሓጺን ዝተሰርሑ ሓጽራት ኣብቲ መኽፈተይ ስነ ስርዓት ክልዓሉ ምዃኖም ይገልጹ ኣለዉ ኣዛዚ ኣብ ፓሪስ ዝተዋፈሩ 55,000 ወታደራት ዝኾኑ ጀነራል ሊዮኔል ካርተር እቲ ኩነታት ሕማቕ ኢለ ኣይግምትን ትኹረት ጌርና ኢና ንሰርሕ ዘለና ይብል ምድላው ውድድራት ኦሎምፒክስ ፓራኦሎምፒክስ ኣዝዩ ልዑል ሓይሊ ጸጥታ ከም ዝተመደበሉ እውን ገሊጹ ቅድሚ ሕጂ ኣብ ልዕሊ ፈረንሳ ዝተፈጸሙ መጥቃዕትታት ስዒቡ ፈረንሳ ኦፕሬሽን ሰንቲነል ዝብል ስርሕ ጀሚራ ምድላው ኦሎምፒክ እውን ኣካል ናይ ዝመደብ እዩ ነታዊ ግዜም ኩኑ ጉጅለታት ዘሸተቱ ኣኻልብ ጸረ ድሮን ጉጅለታት ኣለው ንሩባሲን ዝቆጻጸር ሓይሊ እውን ኣለና ይብል እቲ ጀነራል ኦሎምፒክ ለንደን 2012 ስዒቡ መሰረት ፖሊስ ብሪጣንያ ብዝሃቦ ምኽሪ ፈረንሳ ቤት ጽሕፈት ወታደራዊ ስራሒት ብድሕሪ ኣይፈል ታወር ክኸውን ጌራያ ቤት ጽሕፈት ብሪጣንያ ካብቲ ማእከል ከተማ ኣዝዩ ዝረሓቐ እዩ ነይሩ ንሕና ናብቲ ማእከል ክንጽጋዕ ሓቢሮምና ሓላፍነት ናብ ዝተዋህቦም ፖለቲከኛታትን ፖሊስን እውን ክንቅረብ ማዕዳ ለጊሶም ኢልናዮም ኢሎም 250 ኣባላት ጸጥታ ብሪጣንያን 50 ኣኻልብ ፖሊስን ኣብ ፈረንሳ ኣለዉ ካብ ስጳኛ ጀርመን ደቡብ ኮርያን ቀጠርን ዝተዋፅኡ ኣስታት 1750 ፖሊስ እውን ተዋፊሮም ይርከቡ ኣዛዚ ማእከል ምትሕብባር ፖሊስ ብሪጣንያ ማት ላውለር ኣስታት ፍርቂ ሚልዮን ዘጋታት ብሪጣንያ ኣብ ውድድር ኦሎምፒክ ከም ዝሳተፉ ሓቢሩሎም ብሪጣንያ ካብ ሃገራ ወጻኢ ክንዲ ዝኣክል ሰራዊት ከተወፍር ድማ እዚ ናይ መጀመርታ እዩ ኢሎም ፖሊስ ፈረንሳ ኣብዚ ኦሎምፒክ ክበጽሕ ይኽእል ዝበሃል ምፍራሕ እኳ እንተዘይበጽሖም ግዳማውን ዘይቤታውን ስጋት መጥቃዕቲ ሽበራ ክህሉ ከም ዝኽእል ሓቢሮም ትኬት ኣብ ዝቑረጸሎም ከባቢታት ሳይበራዊ መጥቃዕቲ ከይፍጸም ሓለዋ ይግበር ኣሎ ፈረንሳ ምዚ ኦሎምፒክ ብዝተሓዝ ራዕድን ምፍጣር ዝግበሩ ጎስጓሳት ሳይበራዊ መጥቃዕቲ ከም ዘለውን ሩስያ ብድሕሪዞም ጉዳያት ክትህሉ ትኽእል እያ ተባሂሉ ከም ዝእመንን ኣፍሊጣ ካብዚ ብዝሰገረ ጭውያ ከይፍጸም ዝከላኸሉ ፖሊስ ልምምድ ይገብሩ ኣለዉ እዞም ብ2015 ዓ.ም ኣብ ዝተፈጸመ ግብረ ሽበራዊ መጥቃዕቲ ተዋፊሮም ዝነበሩ ፍሉይ ፖሊስ እዮም ኮማንደር ዝፍሉይ ሓይሊ ሳይመን ሪዮንዴት ንልዕሊ 2 ዓመት ክንዳሎ ጸኒሕና ኣለና ስጉምቲ ክንወስድ ዘገደና ነገር ከም ዘየጋጥም ተስፋ ንገብር ድማ ኢሎም ባርከስ ዝኸበርኩም ተኸታተልትና ናይ እዚ ሰዓት እዚ ዜናዊ መሰናዶ ናብዚ ፍጸም ሓደሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም